እቲ ካልኣይ ድማ ውህበት ግብረ ሓይሊ ይበሃል። ውህበት ግብረ ሓይሊ ድማ ትምህርትን ተኣምራትን ንክኸውን ዘኽእል ውህበት ማለት እዩ። ዘይነበረ ነገር ናብ ህልው ንምምፃእ ዘኽእል ውህበት ማለት እዩ። ንኣብነት የሱስ ክርስቶስ ኣብ ቃና ምስ ከደ ኣብ ገሊላ ወይኒ ስኢኖም። ደሓር ማርያም መፅያ ወይኒ እምበር የብሎም ኢላቶ። ደሓር እንታይ ኢልዎም? ነዚ ኣጋንእ ማይ ምልእዎ ኢልዎም። ቀዲሕኩም ሃብዎ ድማ ኢልዎም። ደቀ መዛሙርቱ እንታይ ገበሩ ብለና? እዚ ምስ ረኣዩ እቲ ቃል ኣንብቦ ኢኹም፣ ብኡ ኣመኑ ይብል። ከይበዝሓኒ ጸሓፍኩምን። ደቀ መዛሙርቱ ድማ ካልኣይ ምዕራፍ ትረኽብዎ ኢኹም ዮሃንስ። ደቀ መዛሙርቱ ድማ እዚ ምስ ረኣዩ እንታይ መጀመርያ ብኡ ኣመኑ ብለና። ሕጂ እዚ ውህበት እዚ ዝግለጽ እንታይ ይመስለኩም? የሱስ ክርስቶስ ምእንቲ ክእመን እዩ። ሰባት ናብ የሱስ ምእንቲ ክጥምቱ እግዚኣብሔር ኣብ ቅዱሳኑ ትምህርትን ተኣምራትን ክገብርሉ ዝኽእሉ ሓይሊ የቐምጥ። ሓደ ኣገልጋሊ ድማ እዝኑ ተቖሪጹ፣ ካብቶም ናይ ሊቀ ካህናት እዝኑ ምስ ተቖርጸ መን እዩ ቆሪጽዎ? ሓደ ካብቶም ደቀ መዛሙርቱ ወቒዑ የማነይቲ ኢዱ ቆረጾ ብለና። እዚ እምበኣር ዝገርመኩም፣ እዚ ግብረ ሓይሊ ዝበሃል ትምህርትን ተኣምራትን ኣብ ማእኸልና፣ ትምህርትን ተኣምራትን እግዚኣብሔር ሎሚ ይገብር እኮ እዩ። እንድሕር ዘየቋጸርናዮ፣ እንድሕር ከምኡ ልብና ዘይተዳለዩ ክገብር ኣይክእልን እዩ። እንተዘይኮነ ግን መጽሓፍ ቅዱስ ዳሕራይ እውን ክነግረኩም እየ፣ ትምህርትን ተኣምራትን ምግባር እግዚኣብሔር ባህሪ እዩ። ቃል ኣምላኽ ጠንቆልቲ እውን ከም ዝገብሩ ባዕሉ ስምዖን ዝበሃል ጠንቋሊ እንታይ ገይርዎም ነበረ ብለና? ኣሰኪርዎም ነበረ። ዳሕራይ ግን ስምዖን እንታይ ኮይኑ? እቲ ሓይሊ ብምሉኡ እንታይ ኮይኑ? ዋ ተዋቂዑ። ሕጂ ናህና ኣምላኽ ዝያዳ ትምህርትን ተኣምራትን ዝገብር ኣምላኽ እዩ። ዝገርመኩም፣ ትምህርትን ተኣምራትን ዝገብር ግን መዓስ ይመስለኩም? ምእንቲ ሰባት ናብ የሱስ ክጥምቱ እዩ። የማነይቲ እዝኑ ቆረጾ ብለና። የሱስ ከኣ ክሳዕ እዚ ይብጽሑ ሕደግዎም ኢሉ መለሰሎም። እዝኑ ተንኪዩ እንታይ ገይርዎ? ኣሕወዮ። እዚ ፈውሲ ውህበት ኣይኮነን። ብናይ ፈውሲ ውህበት ዝተቆርጸ እዝኑ ኢድካ ኣንቢርካ ኣይትጽልየሉን እዩ። ናይ ፈውሲ ውህበት እንታይ ይመስለኩም? ነቲ ተባላሽዩ ዘሎ እንታይ ሕማም ማለት እንታይ ማለት እዩ? እወ፣ ዲስኦርደር ማለት እዩ። ኣብ ውሽጥና ትኽክለኛ ዘይሰርሕ ንዕኡ ብፈውሲ ሓይሊ። እዚ ግን የለን። እታ እዝኑ ሃሪምዋስ ተቖሪጻ። ሕጂ ኣብቲ ቪድዮ እንታይ እዮም ዝገብርዋ? የሱስ ክርስቶስ ነታ እዝኒ ኣልዒሉ እንታይ ዝገብራ? ኣብዛ ቃል ኣምላኽ ተሪኢኹማ ግን ከም ኣይኮነትን። እዝኒ ኣየልዓለን፣ ቆሪጾም ምስ ከደት ተንኪይዎ ጥራይ። ካልእ እዝኒ እያ ቦቒላ። ትሪእዎ ኣለኹም፣ ኣብታ ቃል ኣምላኽ እዩ ዘለኹ ኣነ። እታ ቃል ኣምላኽ ተሪኢኹማ፣ እታ እዝኒ ኣልዒሉ ተንከዮ ጥራይ እያ ትብል። ዘይነበረ ነገር ኣብ እዚ ተኣምር እዩ ገይሩ። የሱስ ክርስቶስ ኩሉ ዓይነት ውህበታት ኣብ ህይወቱ። ክርስቶስ ማለት እንታይ ማለት እዩ? ቅቡእ ማለት እዩ። በቲ ቅብኣት ዝነበረ ኣብ ልዕሊኡ ኩሉ ዓይነት ውህበታት እዩ። ትምህርትን ተኣምራትን ይገብር ነይሩ። ናይ እምነት ሓይሊ ኣብ ውሽጡ ይንቀሳቐስ ነይሩ። እምበኣር ምስ ተቖርጸ እዝኑ ተንከዮ። ሽዑ ሽዑ ከዓ ተፈዊሱ። ከምዛ እዝኑ ተቖሪጹ ዝነበረ ዘይነበረ ልክዕ ከማ እታ ኦሪጂናል መሊስዋ። እዚ ዝገርም ከምዚ ዓይነት ትምህርቲ ተኣምራት እግዚኣብሔር በቶም ድኹማት ዝመስሉ ብኦም እውን ይዓዪ እዩ። ኣምላኽ ብኣይን ብዓኻትኩምን ክዓዪ ይኽእል እዩ። ምእንቲ ንዓና ኢሉ ኣይኮነን። ጠንቆልቲ ንፕሬዠር እዮም ዝገብርዎ። ጥንቁልና ዝገብሩ ምእንቲ ንሰይጣን ከኽብሩ ወይ ድማ ንሃብቲ ዝተፈላለየ እዩ። ስም ኣምላኽ ከጸልሙ፣ ስም የሱስ ኣነ ንስኻትኩምን ግን ኣምላኽ ኣብ ማእከል ህዝቡ ከም ዘሎ ዝግለጸሉ ኣምላኽ ብትምህርትን ተኣምራትን እዩ። የሱስ ክርስቶስ ጎይታ እዩ። ሎሚ ምሸት ነፍሲ ወከፍና ከም ዝጸበኹሞ ተኣምር እግዚኣብሔር ኣብ ህይወትኩም ክገብር እዩ። የሱስ ክርስቶስ ድማ ኣብ መጽሓፍ ቅዱስ ን5000 ሰብኣይ፣ 5000 ሰብኣይ ማለት እንታይ ማለት ይመስለኩም? ኣብ ናይ ኣይሁዳውያን ዝነበሮም ኣተሓሳስባ 5000 ሰብኣይ ማለት ደቂ ኣንስትዮ ኣይቁጸራን እዩ። ቆልዑት ኣይተቆጸሩን፣ ደቂ ኣንስትዮ ኣይተቆጸራን። ሕጂ ወይ 15,000 ወይ 20,000 ክኾኑ ይኽእሉ እዮም። ምስ ቆልዑቶም፣ ምስ ኣንስቶም 20,000፣ 30,000 ክኾኑ ይኽእሉ እዮም። ኤኒወይ፣ ልዕሊ 10,000 እዮም ግን። ብኽልተ ዓሳን ሓሙሽተ እንጌራንሲ ን10,000 ዝያዳ ህዝቢ መጊብዎም። ባኒ ነይሩ ድዩ? ሓሙሽተ ባኒ እየን ነይረን። እዘን ሓሙሽተ ባንስ ንኹሉ ሰብ ጸጊቡስ ዳሕራይ ክንደይ ተሪፉ? 12 መሶብ ኣክብዎ ኢልዎ። 12 መሶብ ምስ ተኣከበ፣ ተን ዝነበራ ክንደይ እየን? ዝተኣከበ ክንደይ እዩ? ሰብ ክንደይ በሊዑ? እዚ ሎሚ ክገርመኩም እግዚኣብሔር ሒዝዎ ዝኸደ ኣይኮነን። የሱስ ክርስቶስ ንዓይ ንዓኻትኩም ዝያዳ ክንሰርሓሉ ዝገደፎ እዩ። ትፈልጡ ዲኹም ጎይታ ባዕሉ እንታይ ከም ዝበለ? ኣነ እንተኸድኩ ይሕሸኩም። መን ክመጽእ ኢልዎ? መጸናንዒ መንፈስ ቅዱስ። ሽዑ እንታይ ኢሉ? ካብዚ ኣነ ዝገብሮ ዘለኹ ንላዕሊ ክትገብሩ ኢኹም። ዝገርመኩም ኣብ ምድሪ ዝነበረ የሱስ ክርስቶስ ተራ የሱስ እዩ፣ ብስጋ ዝለበሰ። ሕጂ ግን ስዒሩ ዝተንስአ የሱስ እዩ ኣብ ውሽጥና ዘሎ። ስለዚ ድማ ዝያዳ ሓይሊ ክንገብረሉ እንኽእል ሕጂ ሎሚ ኣብ ማእኸልና ትምህርትን ተኣምራትን ክኸውን ፍቓድ ኣምላኽ እዩ። ኣለኹም ዶ ህዝቢ ኣምላኽ? እንታይ ተሓጎስኩም ዳ? ትምህርትን ተኣምራትን ንዓይ ንዓኻትኩም እንጌራና እዩ። እምበኣር ዝገርመኩም የሱስ ክርስቶስ ትምህርትን ተኣምራትን ገይሩ ንሱ በይኑ ኣይወድኦን። ጀሚርዎ ከይዱ እምበር ንሕና ክንቅጽሎ እዩ ፍቓዱ። ቃል ኣምላኽ ክዛረብ ከሎ ብሃዋርያት ድማ ኣብ ሓምሻይ ምዕራፍ ኣብ ማእከልቶም ዝነበሩ ሃዋርያት ዝነበሩ ኣመንቲ ብዙሕ እንታይ ኮነ ይብለና? ትምህርትን ተኣምራትን ኮነ። ዘይተጻሓፈ ብዙሕ ትምህርትን ተኣምራትን እዮም ገይሮም ሃዋርያት። ብዙሕ ትምህርትን ተኣምራትን ኮነ። እዚ ትምህርትን ተኣምራትን ንዓኻ እዩ፣ ብዛዕባ ነፍሱ ንዓኻ ይዛረብ፣ ንዓኻ እግዚኣብሔር ብኣኺ ብኣኻ ክጥቀም ይኽእል እዩ። ርእስኻ ንኣምላኽ ተሂብካዮ ኣባኻ ኮይኑ እግዚኣብሔር ትምህርትን ተኣምራትን ክገብር ይኽእል እዩ። ካልእ ምዉት ምትንሳእ ትምህርቲ እዩ ወይ ከዓ ግብረ ሓይሊ እዩ፣ ፈውሲ ኣይኮነን። ምዉት ምትንሳእ ብናይ ፈውሲ ሓይሊ ኮንካ እንተተንስኦ ትምህርትን ተኣምራት የለን። ሰብ እዚ መይቱ እዩ። ብግብረ ሓይሊ እዩ ማለት እዩ። ግብረ ሓይሊ ዘለዎም ሰባት ኣሕዋትን ኣሓትን ሎሚ ንቤተ ክርስቲያን ኣድልይዋ። ምኽንያቱ ዓለም ምእንቲ ክርስቶስ ጎይታ ምዃኑ ክትርኢ። እምበኣር ምዉት ምትንሳእ ብናይ ፈውሲ ሓይሊ ኣይኮነን ዝግበር፣ ብግብረ ሓይሊ እዩ። የሱስ ክርስቶስ ገይሩ ዶ ኣይገበረን? ገይሩ። ሙታን ኣተንሲኡ ዶ? ኣተንሲኡ። ሎሚ ኣብ ዘመንና ክትንስኡ ኣለዉ ዶ? መሊኦም፣ መሊኦም ትንስኡ ኣለዉ። መሊኦም ኣብ ጉባኤ ትንስኡ ኣለዉ። ናብ ጉባኤ ሬሳ ሒዝካ ምምጻእ ጀሚሩ ኣሎ። ምኽንያቱ ግብረ ሓይሊ ዘለዎም ኣሕዋትን ኣሓትን ትንስኡ። እሶም ኣይኮኑን እኮ፣ ኣባኻ ዘሎ ኣምላኽ እኮ እዩ። ንሕና ተንኸውን ፈትሊ እውን ክንበትኽ ኣይንኽእልን ኢና። እቲ ኣባና ዘሎ ኣምላኽ ግን ምዉታት ዘተንስእ ኣምላኽ እዩ። እምበኣር ንኣልኣዛር ንዓ ተንስእ ኢሉ ዝጸውዖ የሱስ ሎሚ እውን ንዓይ ንዓኻትኩምን ሎሚ ህያው እዩ። ኣርባዕተ መዓልቲ ዝገበረ ሰብኣይ የሱስ ተንስእ ኢልዎ። ይጨኑ ነይሩ። ብፍላይ ዝገርመኩም ኣብ በዓል እስራኤል ኣብቲ ዝነበሩ ከባቢ ሃሩር ስለ ዝኾነ ኣርባዕተ መዓልቲ ፍሪጅ ዘይብሉ ኣብ ጉድጓድ መሽምሽ እዩ። ባዕላ ማርታ ጨንዩ ኢላቶ። ኣይነበረን እኮ። ሕጂ ግብረ ሓይሊ ግን ናይ እግዚኣብሔር ቅልጽም ዘግህድ ውህበት እዩ። ቅልጽም ኣምላኽ ኣብ ስራሕ ማለት እዩ። ንኣልኣዛር ጨንኡ ኣልጊሱስ ህይወት ሂቡስ ኣልኣዛር ተጎልጒሉ ከሎ ከምዚ ተኸቢቡ ከሎ ብጨርቂ ምገለ ኣሲሩ ወፂኡ ይብለና። ሎሚ እውን እግዚኣብሔር ከምኡ ይገብር ኣሎ። ብዙሓት ሰባት ካብ ሙታን ዝተንስኡ ይመስክሩ። ሰብ ምኽንያቱ ቃል ኣምላኽ ዘይተረዲእካ ክትኣምኖ ትሽገር ኢኻ። ግብረ ሃዋርያት ምዕራፍ 13 ቁጽሪ 11 ጳውሎስ ንሓደ ጠንቋሊ እንታይ ግበር ኢልዎ? ዓውር ኢልዎ። ክትዕውር ኢኻ፣ ምርኣይ ክትስእን ኢኻ። ሽዑ ሽዑ ድማ እንታይ ወደቆ ብለና? ጸልማት ወደቆ። ምርኣይ ስኢኑ። ውህበተ፣ እዚ ግብረ ሓይሊ ክገርመኩም ንዝርኢ፣ ዓይኑ ንዘይርኢ ሰብ ዓይኒ ዓይኒ ይህብ ንዘይብሉ ዘለዎ ከዓ የጸልምት። ሓይሊ ኣምላኽ ኣብ ስራሕ ማለት እዩ። ቅልጽም ኣምላኽ ኣብ ስራሕ ማለት እዩ። ሕጂ ጳውሎስ ኣይኮነን ኣዕዊርዎ፣ ናይ እግዚኣብሔር ቅልጽም ግን ኣዕዊርዎ። ሎሚ እምበኣር እግዚኣብሔር ግብረ ሓይሊ ኣብ ቅዱሳኑ ኣሎ። ንየሱስ ክርስቶስ ምስ ተቐበልና፣ መንፈስ ቅዱስ ምስ ተመላእና፣ ንዓና ይርዳእና፣ ንኣሽቱ ይምሰለና፣ ዓበይቲ ይምሰለና፣ ንሱ ይኮነ ዘገድስ። መንፈስ ቅዱስ ግን ኣባና ከቐምጦ ይኽእል እዩ። ኣእዳውና ምስ ዘንብር ምዉታን ክትንስኡ ይኽእሉ እዮም። ብዙሓት ሰባት ምዉታን። እዚ እንግሊዛዊ ዝነበረ ዊግልስወርዝ ዝበሃል ሰብኣይ ኣብ ህይወቱ ካብ 23 ክሳብ 30 ምዉታን ኣተንሲኡ። ሕሙማት ዘይኮነስ ምዉታን ኣብ ጉባኤ ይትንስኡ። ንገሊኦም ምዉታን የምጽሉ እሞ ስትሬንጅ ዝኾነ ነገር ገይሩ የተንስኦም። ጽፍዒት ገይሩ የላድዶም፣ ምዉት ጽፍዒት ሰሚዑ ሕምጥሽ ኢሎም ትስኡ። ዝገርመኩም እግዚኣብሔር ግን ግብረ ሓይሊ በዚ ኩሉ ምዃኑ ዝገርመኩም ኣይተማሃረ፣ ምንም ኣይፈልጥን እዩ። መንፈስ ቅዱስ ምሁር ኣይብል፣ ኣይተማሃረ ይብል፣ ክእለት ኣምላኽ ኣብ ሰብ ማለት እዩ። ክእለት ኣምላኽ ኣብ ሰብ ኣብ ኩላህና ማዕረ እዩ። ዝገርመኩም ክእለት ኣምላኽ እንድሕር ኮይኑ፣ ሓይሊ ኣምላኽ እንተ ደኣ ኮይኑ፣ ኣብ ማእኸልና ዓብዪ የለን፣ ኣብ ኩላህና ክግለጽ ይከኣል እዩ። ብዙሓት ትምህርትን ተኣምራትን እናገበሩ ሓሊፎም። ሎሚ እውን ከምኡ ትምህርትን ተኣምራትን ዝገብሩ እቶም ኣብ ጥንቆላ ሓይሊ ዘለዉ ይገብሩ ኣለዉ። ስም የሱስ ሒዝካ ግን ንኹሉ ናይ ጥንቁልና ናይ ጸልማት ሓይሊ ሴርካ ትምህርትን ተኣምራትን ኣብ ቤት ኣምላኽ ኣሎ። ንዓለም ይጸልሚቱ፣ ዓለም ኣይትፈልጦን እያ። ንዓለም፣ ዓለም ተኣኪብና ዘሚርና፣ ኣምላኽ ኣብዚ ቦታ ዘሎ እግዚኣብሔር ይዛረብ እዩ። እግዚኣብሔር ንህዝቡ ይዛረብ፣ የጸናንዕ፣ ይፈውስ፣ ትምህርትን ተኣምራትን ድማ ይገብር። ከምኡ ምዃኑ ዝገርመኩም ዓለም ዘለዉ ሰብ ተኣምራት ክርእዩ እዮም ዝደልዩ። ተኣምራት እንድሕር ሪኦም ሰባት ይእከቡ እዮም። ሰባት ይእከቡ። ተኣምር ክርኢ መዓት ሰብ እዩ ዝእከብ። ሓንሳብ ሓንሳብ ኩሉ ተኣምር ዝረኣየ ይኣምን ማለት ኣይኮነን ዝገርመኩም። ነገር ግን ተኣምራት ርኢ ብዙሕ ሰብ ግን ይልወጥ። ስለዚ ድማ ኢና ግብረ ሓይሊ ኣብ ቤተ ክርስቲያን ክረአ ዘለዎ፣ ቅዱሳን ብግብረ ሓይሊ ኣገልግሎት ክምልኡ ዘለዎም፣ ብዙሕ ክጽሊ ምስ ኣምላኽ ዝመላለሱ፣ ብቅድስና ህይወቶም እናሓለዉ ሓይሊ ኣምላኽ ኣብኦም ምእንቲ ክገሃድ። ርእሶም እናሓለዉ ብቅድስና ብጽድቂ ህይወት ኣምላኽ ምስ ቃል ኣምላኽ ምስ ጸሎት ምስ ቅዱሳን ምስ ሕብረት ኣሕዋት ግብረ ሓይሊ ኣብ ህይወቶም ይገሃድ። ብግብረ ሓይሊ ዘገልግሉ ተራ ሰባት ኣይኮኑን። ትሪእዎ ኣለኹም? ብቅድስና ምስ ጸሎትን ርእሶም ዝሕልዉ፣ ምስ ቃል ኣምላኽ ርእሶም ዝመራመሩ፣ ንኣምላኽ ዝመስል ህይወት ንኽህልዎም ዝጽዕሩ ኣሕዋትን ኣሓትን። ኩላህና ክንገብሮ ዝግብኣና ካልእ። ደሓር ኣብ ዝኸድና እንድሕር ከይድና ግብረ ሓይሊ እግዚኣብሔር ደገ እዩ ዝኸፍት። ዝገርመኩም ምእንቲ ክንገብረሉ እግዚኣብሔር ደገ ይኸፍት። ኪድ እሞ ግበሮ ብለካ። ሓንሳብ ሓንሳብ እንድሕር ደኣ በዚ ነገር ዘይተመላእኻ ኮይንካ ክትስንብድ ትኽእል ኢኻ። ነገር ግን ንኣብነት ሰለስተ መዓልቲ ምዉት ዝገበረ ክንጽልየሉስ ክንበካረት የለሞ ግብረ ሓይሊ ዘለዎ ሰብ ብጣዕሚ ንዕምጽዎ። ምኽንያቱ እሱ ይኮነን፣ እቲ ኣብኡ ዘሎ ናይ እግዚኣብሔር ቅልጽም እዩ። ስለዚ እግዚኣብሔር ሎሚ ንቤተ ክርስቲያን ዝያዳ ንዓይ ንዓኻትኩም ዝያዳ በዚ ውህበታት መንፈስ ቅዱስ እዚ ክመልኣና ይደሊ ወይ ድማ ፍቓዱ እዩ።